ተሟላፍተ እንዳገደፍ ዘሎ ግዳት መሆን ሰጠ ባስ ገዲፎ ባስ ገዲፎ ምትራም ገዲፎ ልብህ ገብር ጀምረ ሐጅ ልብህ ገብርም ጀመረ ቸምና ይግደፍ ያይሰውት ኮይናም ሲ በቃ ንሕና ብዚኦም አኮሎ ጉዚያት ፊና ዮም ንሕና ከምዚ ጌርና ዮም ንሕና ከምዚና ኣይገበርኩም ናቶም ሓሰውቲ ኣቦኹም ኣያታትኩም ኣቦ ሓጎታትኩም ትሕቲ መሬት ኣትዮም ኣለዉ ይእሰሩ ኣለዉ ሰብኡት ኩኑ ኺዱ ንእስኹም ኢኹም ተኣሲርኩም ዘለኹም ሰናይ ተኣስረ ኩሉ ግዜ ኣይተኣስረ ትግራይ ኣይተኣስረ መሬት ሰንዓፈ ተሸጠ መሬት ቆሓይና ተሸጠ መሬት ሰራ ተሸጠ ተሸጠ መሬት የለን በጀካ መሬት ሓማሴ መሬት ሓማሴ እኒ በቃ ድሽርሸር ብታኣሹም ገለ ድሽርሸር ድናይ መፂ ናይ ሂግደፍ ካድሪ ዝወስዶ መሬት ቆሓ መሬት ሰሜና ባሕሪ ናይ ናጫት ዕዳጋ ተገይሩሉ በዓል ናይ ዓፋር ድዮም ናይ ገለ መለ መፂኦም ጀነራላት ድራግ ሸይጦም ኮንትሮባንዳ ሸጡሉ ገንዘብ ዝገብሩሉ ዘለዉ እዮም ሄ ንሕና ሃገራውያን ሓሰውቲ ሰብ ትኾኑ ሕጂ መስፍን ከይከበረ ዝኸብር ሰብ የለን ኣብዚ ሃገር መስፍን ሓጎስ ከይከበረ ክኸብር ዝኽእል ሰብ የለን በዳኺ ገብረ ስላሴ ከይከበረ ዝኸብር ሰብ የለን ጴጥሮስ ሰሎሙን ከይከበረ ዝኸብር የለን ስብሓት ኤፍሬም ከይከበረ ዝኸብር ሰብ የለን እሱ ተኣሽም የለ ክብር ለና ንሕና ኩሉ እቲ ትግርኛ ፍንጫሕ መሰንገልናይ ትግራይ ፍንጫሕ መሰንገልናይ ተጋሩኢና ጠርኒፍና ኸይድና ኢና እዚ ኩሉ ፈጢርና ኢና ሕጂ ግን ካብ ትግራይ ብዝመፁ በቃ መንነት ናይ ድማ መንነት ቅልውላ ብዘለዎም ሰባት ግን እንታይ ክኸውን ኣሎ በቃ ሕጂ እፍሊ ጓሳ ውዱ ጓሳ ተኣካኪቦም በቃ ሓማስ እየን ኣበዲኹም ትፈልጡ ሓማስ እዩ ኣብ ዲኹም ትፈልጡ ወስኻትኩም ኣብይ ትፈልጡ ሓማስ እዩ እንታይ ታሪኩ ትፈልጡ እንታይ ወትኹም ያው ሓማሴን ሓማሴን እናት ብፅም ኣበይ ትፈልጥዎ ኩሎም ንፋለጥ ኢና ትፈልጥዎ ኦ ፃዓ ዜጋ ወድማይ ጓይላ እዩ ወድማይ ጓይላ እዩ ዓዲስ የለ ጃስ ፈልጥ እንዳ ኣቦ ይፈልጥ ካበይ መፅ ይፈልጥ ካበይ ክሳ ይፈልጥ ፅቡቅ ጌረ ታሪክ ይፈልጥ ናይ ኣቦይ ናይ ኣቦ ሓጎታት የ ታሪክ ተፃሒፉ ዘሎ ሕጂ ግን ሽም ናይቲ ቦታ ግን ክባላሾ ብኣኻትኩም ክስታይ ክኸውን ግን ናይ ሄግደፍ ናይ በቃ ናይ ካበይ ከም ዝመፁ ክስታይ ዘይብሎም ሰባት ግን ኣይነፍቅን ኢና ድሕር ሕጂ የለን ድሕር ሕጂ መልሓስ ኣለና ሓሳብ ኣለና መልሓስና ንዝኾነ ሰብ ብባሓደ ክነምፅኦም ኢና እዚኦም ኩልኹም ደቂ ምልሻ ስርናይ ዲኹም ደቂ ገለ ዲኹም ገለ መን የለን ሕጂ ኩሉ መንነት ኣለዎ ገለ ኣለዎ ኩሉ እቲ ካልእ ወሪሑ እዩ ሕጂ ወሪሑ እዩ ኣትሊስት ዋላ እዚኦም ኣኮሎ ግዜ ኣኮሎ ግዛይና ብናይ ኣኮሎ ግዛይ ክንውደብ ኢና ኢሎም ከም ብጋህሊ ዝዛረቡ እዚኦም ደቂ ሰራይ ዝበሃል ዘለዉ በቃ ጊዶም ብናይ ሰራይ ገለ ክርከቡ ፍትኑ ብግልፂ እዮም እቲ ናይ ኣውራጃ ዝበሃል መንነት የለን እሱ ኣገዳሲ ይኮነን ካሊእ ኣገዳሲ ትርስት መሬት ኣገዳሲ ኢልናዮም ሰሚዖምና ገዲፎም ሓማሴን ኢሎም ምፅራፍ ገዲፎም ህዝቢ ሓማሴን ፀላዮም ከምዘይኮነ ፈሊጦም ሓዎም ፍንጫሕ መሰንጎሎ ምኳን ተረድይዎም ቀይሮሞ በቃ ኣሕዋቶም ምኳኑ ተረድዮሞስ ቀይሮሞ ድፃርፍ የለን ዓዋን ኮይኑ ሕጂ ተቐይሩ ሓያል ጎፅጓስ ሓያል ስራሕ ተሰሪሕዎ ተቐይሩ ሕጂ ፅመት ዘለዎ ግን በቃ ብፍላይ ዞም ካርኔሽን ዝበሃሉ ግን እንታይ እዮም ኮይኖም በቃ ሕጂ ድርባያት ሓሰውቲ መታለልቲ ኣያም መስፍን እኳ ሪኢኹምሞ ዘይትፈልጡ መስፍን ሓጎስ በራኺ እኳ ዘይኪርኩምዎ ዘይትፈልጡ ውጭ እኳ ዘይኪርኩምዎ ክሪኢኹም ዘይትፈልጡ ብዓዋተ ትኸርዑ ብራሻይዳ ትኸርዑ ብኹናማ ትኸርዑ ንኹናማ ገንዘብ ራሻይዳ ገንዘብ ተዋፁ ንስኻትኩም ስ ሰብ ተቆፂርኩም ሰብ ኮይንኩም ንዓኹም ብጋዝ ጌርካ ምጥፋኹም በርካል ወላ ሓንቲ ጣሽም ይብኩም ምዋረድቲ ኢኹም መዋረት እንዳቦኹም ዋርድያታት ዓዲ ዓበይቲ ዓዲ ጀጋኑ እንታይ ጌርኩምዎ ኣራኺስኩምዎ ዓዲ ጀጋኑ ኣራኺስኩምዎ ህዝቢ ትግራይ ፀላኢኹም ኣይኮነን ኣብ ሻርሻ ወራ ነቶም ሻዕብያ ነቶም ደቂ ካርኔሽን ደቂ ሳሓርቲ ደቂ ዓንሰባ ደቂ ድንበዛን ደቂ ገለ ተጋሩ እዮም መፅኦሞ
ጅርባ አይኮኑም ቤን አምር አይኮኑም ኩናማ አይኮኑም መጽየማ ሙሰን ኩሞ ኩሞቱ ተጋሩ ደቅ ተንቤን ደቅ አድዋ ደቅ ሽረ ደቅ አጋም የመጽየማ ተርክ መጽይና ግብጽ መጽይና ጥልያን መጽይና እርሶም የመጽየማ ፍንጫህ መሰንገልና ስለዝሆነ ሕጂ ግን ኢሳያስ ፈጠሮ ሐቂ በቃ ደቂ ካርኔሽም ሲ ናይ ኩናማ ናይ ራሻይዳ ናይ ገለ ክዳኝ ርካስ ይህ ንሕና ሓሰውቲ ኻዜናብ ያለው ኳዜናብ ያለው ቤት ማእሰር ተደርብዮም ኣለኹም ኩልኹም ሓዳርሲኢንኩም ዝምርዓወኩም ሲኢንኩም ማስተር ቤትን ክትገብሩኹም ትሓድሩ ወላ ሓንቲ ይብልኩም ሓዳር ይብልኩም ኣዋሉላይ ትረኽሙን እዮም ኩልኹም ዝምርዖ ይብልኩም ገለ ይብልኩም ሃገራውያን ብዓዲ ብወረዳ እንዳተኣከብካስ ሃገራውያን ካልእ ትግርኛ ከመሃ ትግርኛ ከመሃ ትግርኛ ብፅሊ ተዋሒጥካ ብፅሊ ብቐይሚ ቅሳኹንካስ ሃገራዊ ትግርኛ እንዳፀላኻ ወገነይ ጉልበተይ ብርክ ናፊቀ ዝፈትወ ሓሪከ ፍቅሪ ሃገር በርቲዑ ቁምስ ተቃፅል ወደይ ጓለይ ስድራይ ንስነተይ ቀይበል ምውቕ ቤት ገዲፉ በረኻ ዝሰፈረ ዓደብኡ ቆውዕስ ሂወት ዝኸፈል ቆምቅሲ መመልሱ ሽዕግዜ ተዝፍጠር ነዲው ብግብሪ ዘመስከሩ ከም ቀያዕቲ ሉፃ ተጓዝ ተቆፍሎ ጽባሕና ክምክር ትማላይ ንቕበሮ ዓውደ መኸዳ ኣይኮነን ከምድላይና ንኺዶ ሽሩ ዝረስዐ ጉንዲ ቆፅሉ እንዳትሓሩ Stop.
ማያም ዝባኑ ከየቀለ ተጋደላ سري قبيتو نتا مقيلي قلت الامو خمسيناتو خبكو يتصومي حالفو ومسحة زوي نتا عطيمي تقادا لاي واي تقادا لاي واي واي امكو عتقادا لي امكو عتقادا لي لالي I'm the loser, I'm the loser, I'm the loser, I'm the loser.